ዮው ዮው ዮው፣ ሰላም ሰላም ዝኸበርኩም ናይ ረማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ዝናፍቐኩም ተኸታተልተይ፣ ረማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን። እሰይ ይሰኣን። ብምቕጻል ኣሕዋት፣ ሮማይሲ ታዋንካ ኢኻ ትጠፍእ ኣለኻ፣ እንታይ እናጠፋእካ ቪድዮ ትሰርሕ ትብሉኒ ሰባት ተሃሊኹም ማለት እዩ። ቁሪ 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 ተኻእለ ማለት ክትሰርሕ ኢልካ ኣብዚኣ ኮፍ ትብል፣ ከመይ ጌርካ ይቆረካ ትድቅስ፣ ክትሰርሕ ኢልካ ኮፍ ትብል ይቆረካ። ብቻ እዚ ናብ ቪድዮና ክንኣቲና ኣሕዋት፣ ቅድሚ ናብ ቪድዮና ምንታይና ግን እስታና ሎማዓንቲ ድሕሪ ብዙሕ መዓልቲ ስለ ዝተመለስና ሓደ ሕቶ ክሓተኩም። እሳ ድማ እንታይ እያ? ዓንቶ ኤርኤ ኣብ ዝኾነ ነገር እዛ ሕቶ እንታይ ድያ መሲልኩም? ሀዚ ኣብዚ ንስኻትኩም ዘለኹሞ ሰዓት፣ ኣብዚ ሀዚ ዘለኹሞ ኩነታት ማለት እዩ፣ ስልክኹም ኣጥፊእኹም ንሓደ ሰሙን ወይ ንክልተ ሰሙን ተጠፉ ነይርኩም፣ በቃ ስልክኹም ኣጥፊእኹም ሲ ዳሃይኹም ተተጥፍኡስ መን ምኣለሸኩም? እዛ ሕቶ እዚኣ ኮመንት ጸሓፉ። ማለት ክሓስብ እያ ገይራትኒ። ሕዚ ናብ ቪድዮና ክንኣቲና ኣሕዋት፣ ነዛ ቪድዮ እዚኣ ላይክ ምግባር ኣይትረስዑ፣ ናብ ብዙሓት ሰባት ንክትበጽሕ ድማ ሼር ምግባር ኣይትረስዑ። ነዚ ቻነል እዚ ሓደሽቲ ተሃሊኹም ድማ ሳብስክራይብ ብምግባር ቤተሰብ ኩኑ። ክስካዕ መጨረሻ ቪድዮና ምሳይ ኮንኩም ትከታተሉ ብኽብሪ ይሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመር ክኾነና ብዚኣ ንጀምር። እዛ ጉዳይ ኣብዚ ማሕበራዊ ሚድያ ብፍላይ ድማ ኣብዚ ክልተ ሰለስተ መዓልቲ ብጣዕሚ እዩ መዕለቕለቒ ኮይኑ ቀንዩ ነይሩ። እስቲ ንረኣዮ ብሓደ። እቲ ጉድ ገና ቀጻሊ እዩ ዘሎ። ሕጂ ግን ጉድ ብትግርኛ ዘይኮነ ጉድ ብእንግሊሽ እዩ ዘሎ። እዘን ደቂ ኣንስትዮ ምስ ኤርትራዊ ሓዲረ ስለ ዘይተሓጎዝኩ ድሕሪ ሕጂ ምስ ኤርትራውያን ኮነ ኢትዮጵያውያን በቃ ምስ ሓበሻ ኣይሓድርን እየ ኢላ እያ ተዛሪባ ነይራ። ሓደ ቁማል ስረ ፍትሕ ከም ዝበሃል ሓደ ሰብ እዩ ንኹልና ኣዋሪድና ነይሩ። እዛ ሓፍትና ግን፣ እዛ ሓፍትና በዚ ዘላ ኣብ ኮመንት ክትካታዕ ውዒላ፣ ክትካታዕ ውዒላ። እንታይ ኢላ? እንታይ እያ ትብል ንሳ? ኤርትራውያን ኮነ ኢትዮጵያውያን ሲ በቃ ተሓጒሰሎም እየ፣ ዓጊበሎም እየ፣ ንፉዓት እዮም። ብፍላይ ኢላ በቃ ብፍላይ ኤርትራዊ ስዊት፣ ብፍላይ ኣስመሮም ኢላ። ኣስመሮም። ኣስመሮም። ብፍላይ ኣስመሮም። ኣስሜ፣ ኣስሜ፣ ኣታ መኹርዒ፣ ኣታ ክዳይ ሒነ፣ ስእልኻ ስደደለይ። ጎፋውንድሚ ሊንክ ክኸፍተልካ እየ፣ ሰብ ገንዘብ ክሕግዘካ። ኣስመሮም። ኣስሚርካ እምበኣር። ሃገር ወኪልካ ኣዕዊትካና እምበኣር። ኣታ ጅግና፣ ኣታ ፈዳይ ሕነ፣ ንዓኻ ሓወላ ዝኸፍለልካ ሰብ ኣይከሰረን፣ ኣይከሰረን። ኣይተኻሰን። ንዓኻ ሓወላ ኣይኮነን፣ ሓወላታት እዩ ዝግብኣካ። ሰይቲ ሓውና ኸዓ ብድፍረት መጺኺ ኣብ ቦታ ኮመንት ምክታዕኺ የቐንየልና። ክቡራት ተዓዘብቲ፣ ተኾነ ተኾነ ከም ኣስመሮም ኩኑ። እወ፣ ከም ኣስመሮም ኩኑ። እንተ ዘይኮነ መሬት ምርር ኢላኩም ከኣ፣ ጉዳይ እንተ ደኣ ሕምቕ ኢላኩም ግን፣ I am Ethiopian, I am Somali, I come from Somali ኢልኩም ዜግነትካ ሕብእ። እሺ ኣሕዋት፣ እዚ ጉዳይ ከም ዝሰማዕኩሞ ኢኹም ማለት ኣብዚ ማሕበራዊ ሚድያ ኣየርክዐኒ፣ ኤርትራውያን ኣየሐጎሱኒ ገለ ኢላ ሓንቲ ጓል እያ እናተዛረበት ነይራ ዝኾነ ፖድካስት። ሕዚ ግን እዛ ሓፍትና ትሰምዕዋ ኣለኹም፣ ኣስመሮም ዝበሃል ኣሐጒሱኒ፣ ኣስመሮም ኢላ ስዊት ኢላቶ እኒኣ። ኣስመሮም ናብ ክብረ ወሰን ሽልማት የድልየካ እዩ፣ የድልየካ እዩ። ኣድራሻኻ ለለኻ ይንገረና እሞ ክንሰደልካ ኢና። እዚ ግን ተመዝጊብካ ኢኻ። ተዓድማኣ ትሓብእ ፍቕረኛኻ ትዓርፍ ተላ። እሺ። ህፃን ቆልዓ ጓያ ከይፀገበት። እዋ፣ እንታይ ደኣ እሞ? ወይዘሮ መብራህቱ ኣደ ኣርባዕተ ቆልዑ ብ1960 ዓመት ወይዘሮ? ምሕረት ተወሊደን ኣብ 64 ዕድሜአን ብህንደይ? ወይዘሮ መብራህቱ ኣደ ኣርባዕተ ቆልዑ ብ1960 ዓመተ ምሕረት ኧረ በስመ ኣብ። ኣብ 64 ዕድሜአን ዓሪፈን ኣለዋ። መን ቤታ መብራህቱ ግዲ ሽሞነታ? ዋ፣ ኣታ ክዕልል ደታ። እንታይ ኮይነ ኢልካ? ኣነ እኮ ፍቕረኛይ ባዕላ ዝዓረፈት እኮ ይመስልኒ ነይሩ። ዋይ፣ እሞ ባዕላ እኮ እያ። 18 እየ ዶ? ዋይ፣ ኣታ ኣነ ይሞትኮ፣ ዋይ። የለ ኣፍሓርለይ። እሞ ፍቕረኛይስ ሽጎርያ ነይረን ማለት ድዩ? ትኽክል። እቲ ቀደም ነይርኪ ጠስሚ። ኣሕዋት፣ እዛ ነገር እዚኣ ብቐልዲ ኣይተሓዝኣ። ማለት ብፍላይ ኣትን ዕድመኽን ተሓብኣ ኣዋልድ ኣሕዋትና ማለት እዩ። በቃ መጨረሻኽን ከምዚ ከይኮን። ምኽንያቱ 20 ዓመተይ፣ 19 ዓመተይ ኢላልኽን ጸኒሕኽን። ከምዚ ኣይበሎም፣ ከምዚ ኣብ ሞት ሰዓት ምስ ተበጽሐ 58 ይኾንክን ጸንሓ። ኣነ እኮ ፈጣሪ ኩሉ መሊኡ ሃምለይ ለረጋገጽኩ እኮ ብጓል እዩ ደቂ ዓበይቲ። ኣመይ። እዛ ብድሕሪት ርኢኻ ጢዛ ካሊእ በቃ ንኾነ ነብሳ ካሊእ ርኢኻ ቃ በስመ ኣብ ግዛዕ ኢልካ ትኸዳ ፌሳ ሲኖ ደቂ ዓበይቲ። እዛ መልክዓ ሽኩሪ ግዛዕ ቃ ውው ግዛዕ ትብለላ ጓል ለለ። ሼፕ ዜሮ። መሊስ እዩ። ዋይ። አ? ፈጣሪ ብዝግምት ማለት እዩ። ጋሚት ደለ ኾንካ ኣረጋጊፀ። ኣረጋጊፀ። በቃ በሊስ ኣይፈጣሪ። ደቂ ኣንስትዮ ኣንጭዋና እየን ኣረጋጊፅና። እሺ ኣሕዋት፣ ዝሓወና ልዕልና ሰሚዕና ኢና። ማለት ፈጣሪ ሲ መሊኡ ኣይህቢ ኢሉ፣ ግን ግዴታ ብናዋልድ ብቻ ዘይኮነስ ኣብ ኩሉ ነገር፣ ኣብ ኩሉ ነገር ፈጣሪ መሊኡ ኣይህበካይ። ምክንያቱ ሓደ ነገር ሙሉእ ገይሩ ፐርፌክት ገይሩ ተፈጢርካማ ኦልሬዲ ፈጣሪ ካለ ትርስዕ ኢኻ። ንፈጣሪ ትጥይቀሉ ነገር ለስ ኣይክህሊ ማለት እዩ። ስለዚ ዝኾነ ነገር እዩ፣ ዝኾነ ነገር ኣይትወሃቢ። ካብኡ ንዕኡ ለሚንካ ተግንዮ፣ ንእግዚኣብሔር ጠይቅካ ተግንዮ ማለት እዩ። ስለዚ ሙሉእ ኣይትወሃቢ ብፈጣሪ። ኣዋልድ ብቻ ይኮነ፣ ዋላ ወዳት እዩ ዝሓወይ። ላይሰንስ ተውፂኻ ምስኣ ፀገም ትረክብ ኢሎማ። ናመይ? ሓበሻ ስድራ ፀገም። እሺ። ይድወለኒ። መን ይድውለኒ? ማማ። እንታይ ትብል? ሚኪ ሽኮር፣ ሚኪ መዓረይ፣ ሚኪ መዓረይ፣ ሚኪ ሽኮር ኢላትኒ ዘይትፈልጥ። እሺ። ማኪና ደሓነይ ንቐፅል። ንዓባ ካብዚኣ ዘይተምፀኒ በዚኣ፣ በዚኣ፣ በዚኣ ገለ። ድሕሪ 20 ደቂቕ ጥራሕ ውፅእ ማማ ኣብ ኣለኹ ገለ ሓራይ። ፍርቂ ሰዓት፣ ፍርቂ ሰዓት ኮፍ ኢለ ኣብዚኣ ይፅበ። ማማ ኣይትወፅን፣ ዋላ ሓደ ይወፅን፣ ሰብ ኣይወፅን፣ እንስሳ የለን፣ ዋላ ሓደ ፀጥ፣ ፀጥ። ማማ፣ ማማ ወፅእ፣ ማማ። ዝሓወይ፣ ማለት እንታይ ኢኻ ማ ተፀቢኻ ነይርካ? ቅድሚ ሕዚ ትፅረፍ ነይርካ፣ ትውቃዕ ነይርካ ትኾን ትኽእል ኢኻ። ሕዚ ግን ላይሰንስ ተውፂኻ ሲ መዓረይ ሽኮረይ ዝወደይ ክትበሃል ግዴታ እዩ፣ ግዴታ እዩ። እሺ ኣሕዋት፣ ካብዚ ምቕፃል ርእኩም ቪድዮ ሼር እዩ ተገይርለይ። ግን እንታይ ድዩ ተዓዚበ መሲልኩም ኣብዛ ቪድዮ? ኣብ መርዓሲ ብጣዕሚ ዝተገዘመ መርዓዊ እንታይ ዓይነት ኣክተም ዝገብር ረእይዎ። ብጣዕሚ ዝተገዘመ ማለት እዩ። ክላ ዲጄ፣ ክላ ክላስ፣ ሃዋ ዝማይ ኪዱ ተቐቢሉሉ ዲጄ፣ ባዕሉ መርዓዊ ተቖፃፂርዎ እዚ ነገር። ሰይ። እዋይ። ኣሰይ። መርዓት ትርእይዋ ኣለኹም ኢኹም ኣሕዋት፣ ቦርሳ ኣብዚኣ ሒዘያ እኒኣ ማለት ናውፀት፣ ናውፀት ካብኡ፣ ምክንያቱ ኣምፁለይ ካብ ማል። ኣትዮ፣ ትዮ። ትርእዩ ኣለኹም ኣሕዋት፣ እዞም ሓደ ሓደ ንሪኦም ቪድዮታት ኮፍ ኢሎም መርዑ ከምዚ ድንን ኢሎም ገለ ንሪኦም 500 ቅርሺ፣ 700 ቅርሺ ዝተገዘሙ እዮም። ዝሓውና ግን እንታይ ተገዚሙ ይንፈልጥ ትርእዩ ኣለኹም፣ ማይክ ካብ ዲጄ መንጢሉ ተቆፃፂርዋ ዝዓዲ። እስቲ ኣሕዋትና ኩላህና መጨረሻ ከምዚ ይገበረልና ማለት ሕጉስ ኢልና ነሕልፎ መርዓ ይዓድለና ፈጣሪ እስቲ። ሱዳን ብቕትለት ንሓንቲ ጓል ኣንስተይቲ ገበነኛ ኮይኑ ዝተረኽበ በጊዕ ድሕሪ 3 ዓመት ማእሰርቲ ዛዚሙ ናብ ዋንኡ ከም ተመልሰ ሳውት ሱዳን ትራስት ሜድያ ሓቢሮም። እዚ ኣብ 2022 ኣብ ሞት ናይ ሓንቲ ጓል ኣንስተይቲ ነጢፉ እዩ ተባሂሉ ኣብ ሚሊታሪ ካምፕ ናይታ ሃገር ዝተኣስረ በጊዕ ሙሉእ ሙሉእ ናይ 3 ዓመት መቕጻዕቱ ዛዚሙ ናብ ዋንኡ ከም ተመልሰ እዮም ሓቢሮም። እዚ ኣብ ታሪኽ ናይ ሳውት ሱዳን እቲ ዘገርም ተባሂሉ ዝወጸ ዜና እዩ። ትሕቶ ግን ኣብዚ ብዓሌትነት ሰባት ዝዋድኡላ ዘለዎ ሃገር ኣብዚ ግዜ እዚ ማዕረ ክንድዚ ናይ ደቂ ሰባት መሰል ዝሕለወላ ሃገር ድያ? እሺ ኣሕዋት፣ ትርእዩ ኣለኹም፣ ሕሉፍ ሓሊፉ በጊዕ ወንጀል ሰሪሕካ ኢኻ እሞ ተባሂሉ 3 ዓመት ተቐጺዑ ወጺኡ። ተስፋ ንገብር፣ ተስፋ ንገብር፣ እዚ በጊዕ ተማሂሮም ዝወጸ፣ ወጺኡ ድማ ዝገበሮ ወንጀል ሃምሌ ደግሞ። እሺ ኣሕዋት፣ እስካብ እዚ ምቕጻል ድማ ናብዛ ቪድዮ እዚኣ ክወስደኩም። እዛ ቪድዮ ብዛዕባ እያ ሩታ፣ እዛ ትርእዩ ኣለኹም ሓፍትና ትፈልጥዋ ትኾኑ ኢኹም። ዶክተር ሲ ትሞተሉ መዓልቲ ተነጊርኒ፣ ልሞተሉ መዓልቲ ነጊርኒ ገለ ኢላ ኣብ ላይቭ ትበክላ፣ እስቲ ንረእያ። ሕክምና ማለት እዩ ሓፂር ግዜ ኣብዚ ክነብር ዝኽእል ብህይወት። ይሰምዐማኒ። ንኩሉ ሰብ ግደፍዮ፣ ህይወት ኮ ኣብ ትሕቲ ፈጣሪ፣ እንታይ ኣብ ትሕቲ ሓኪም ኮ፣ ሓኪም ከምኡ ብለካ፣ እንታይ እዚ ኩሉ ስራሕ ናይ ፈጣሪ እዩ፣ ተረዲክኒ? ሕጂ ክትበኺ የብልክን፣ ክትነብዒ የብልክን፣ ተረዲኽን ዶ? ስምዕኒ። ኣይትብከይ እሞ። ያ፣ ኣምላኽ ኣሎ ያ። ያ፣ ህይወት ሲ ኣብ ትሕቲ ፈጣሪ እያ፣ ተረዲክኒ ሩታ ሓፍተይ? ክንደይ ክንደይ ህይወት ክትነብር ኣይትኽእልን ኢኻ ኢሎም ክሳብ ሕጂ ብህይወት ዝቕጽሉ ሰባት ከለዉ። ያ። የዕሩኽትና ኣሕዋትና ኣለዉ እኮ። ብህይወት ክትቅጽሉ ኣይትኽእሉን ኢኹም ተባሂሎም ሲ፣ ግን ብህይወት ዝነብሩ ኣለዉ። ሕጂ ንስኽን ፈጣሪኽን ሒዝኪ፣ ወላ ሓንቲ፣ በቃ ኣብዚ ሲ ሓኪም ዶ ገለገለ ኣይትእመኒ፣ ተረዲክኒ? ህይወት ኣብ ትሕቲ ፈጣሪ እያ። ሕጂ ንስኺ ክትበኺ የብልክን፣ ዳውን ክትኮኒ የብልክን። መን ይፈልጥ፣ ድሕር ነብስኺ ቴክ ኬር፣ ዝኾነ ነገር ነብስኺ ድሕን ኣልዒልኪ እንተ ደይ ነቢዕኺ እንተ ደይ በኺኺስ ነዊሕ ዓወት ክትነብሪ፣ ነዊሕ ዓመት ክትነብሪ ትኽእሊ ትኾኒ። ሕጂ እንድሕር ግን ትባሳጨዊ ኮንኪ ሓፂር ዓመት ከዓ ትነብሪ ማለት እዩ። ሕጂ ነብስኺ ተጨንቕዮ፣ ነብስኺ ከተጨንቕዮ የብልክን። ተረዲክኒ? እቲ በኺኻ የብልክን። ኖርማል ንብዓት ክድረዝዮ፣ ኖርማል ተዘናግዒ፣ ምስ ሰብ ዕልሊ፣ ሰሓቂ። ናይ ብሓቂ እየ። ቆላይተይ ህይወትኪ ተረዲኽን ሩቲ ኣባኺ እያ ትምርኮስ እምበር ኣብ ፈጣሪ ገለ ድምርኮስ ህይወት እንታይ ኣበይ ዘሎ ሓኪም ሓሳው በልዮ እንጂ ብዛዕባ እሱ እቲ ደሃበኪ መድሃኒታት እንዳተኸታተልኪ ገለ እናገበርኪ ተረዲእክን ሩተይ ክጭነቕ የብልክን። ድኾነ ህይወት ኮብ ትሕቲ ፈጣሪ እንታይ እዩ? እሺ ኣሕዋት፣ እዚ ቪድዮ ምስ ሰማዕኩሞ እዩ። ዶክተር ልሞተሉ መዓልቲ ነጊርኒ ገለ ኢላ ትብክላ። ቀዳማይ ነገር ንመዋእል ነብር ሰብ የለይ። ብምቕጻል ዶክተር ንኣብነት እዚስ ድሕሪ 6 መዓልቲ ሞት ኢኻ ኢልካ፣ ድሕሪ 6 መዓልቲ ኣይትሞቲ ማለት ናብ ፈጣሪ ነገር እዩ። ድሕሪ 6 መዓልቲ ሞት ኢኻ ኢልካ ድሕሪ 2 መዓልቲ ኮን ትሞት ትኽእል ኢኻ። ኣብኡ ድማ ድሕሪ 6 መዓልቲ ሞት ኢኻ ኢልካ ድሕሪ 60 ድሕሪ 6 ዓመት ትሞት ትኽእል ኢኻ። ስለዚ ኩሉ ኣብ ኢድ ፈጣሪ እምበይ ኣብ ኢድ ዶክተር ኣይኮነይ። እሺ ኣሕዋት፣ ካብዚ ምቕጻል ንሪኦ ጉዳይ ድማ ብዛዕባ እዛ ፎቶ እዚኣ እያ። ዓንቶ ወይ ሼር ተገይርለይ እዚ ፎቶ። ኣብዚ ፎቶ ንሪኦም ቆርጫጭና ውቅያኖስ ጉዕሽ እዮም። ክልቲኦም ንፈትዮም ኣርቲስታት ናይ ጥበብ በዓል ሞያታት እዮም። ብምቕጻል ኣሕዋት እዛ ፎቶ ቅድሚት ምስ ረኣኹ እንታይ ሓሲበ፣ በቃ ክልቲኦም ሲ ዝኾነ ሓድሽ ስራሕ ይሰርሑ ኣለዉ እዮም ማለት እዩ ምናምን ኢለ ሓሲበ። እስቲ ንጽበለና ኢና። እሺ ኣሕዋት፣ እስቲ ካብዚ ምቕጻል ድማ ናብዚ ቪድዮ ዝክወስደኩም። እዚ ቪድዮ መጀመርያ ምስ ረኸቡ ብጣዕሚ ገሪምኒ። እንታይ ኢሉ ይብል? ንሓፍቱ ኣጥኒሱ ሕማቕ ስማዕ ኢሉ ይብል። እስቲ ንረዮ። ሓፍተይ ፍቕራዊ ህይወት ጀሚርናና እዛ ሓፍተይ ከዓ ጠኒሳ ማለት እዩ። ኣሕዋት ምዃንና ምስ ፈለጠት ጾታዊ ርክብ ንፈጽም እሞ ትጠንስ እዛ ቆልዓ። ሰላም ሰላም ፍትዋት ተኸታተልተይ፣ ሎማዓንቲ ድማ ሓደ ዘገርም ነገርና ዘደንግጽ ነገር እየ ሒዘልኩም መፂአ ኣለኹ። እዚ ሓውና እዚ ምስ ሓፍቱ ፍቕሪ ህይወት ጀሚሩ ጠኒሳ። ኣብዚ ሰዓት እዚ እዚ ነገር ዘጋጢምወኒ። እስቲ እንታይ ከም ዘጋጠማ ካብ ኣንደበቱ ሰሚዕና ንምጻእ። እሺ፣ ዝሓወይ መን ሽምካ? ኣብርሃም ጸጋይ ይበሃል። እሺ፣ ማለት እንታይ ኣጋጢሙካ? ዘጋጠመኒ ነገር ብጣዕሚ ከቢድ እዩ። ብዘይ ምፍላጥ ምስ ሓፍተይ ፍቕራዊ ህይወት ጀሚርናና እዛ ሓፍተይ ከዓ ጠኒሳ ማለት እዩ። እዚ ኣጋጢሙኒ። እሺ፣ ማለት ምስ ሓፍትኻ እስካብ ክንድዚ ዘይምፍላጥ እስከመይ ድዩ ተዓባቢኹም? እወ፣ ኣቦይ ነደይ ኣነ ሓደ ውላዳ እየ እና ኣቦይ ከዓ ኣደይ ፋዘር እና ማዘር ኣብቲ ንዓይ ምስ ወለዶ ወዲ 2 ዓመት ከለኹ ተፋቲሖም ማለት እዩ። ካብ ብድሕሪኡ ይፈልጠን እየ ፋዘረይ። እሺ፣ ንፋዘርካ ኣይትፈልጦን? ምስዛ ቆልዓ እዚኣ ከመይ እዩ ሌላኹም? ሌላና ብስራሕ ምኽንያት ድሕሪ ግዜ ናብ መቐለ ይኸድ። ኣብ መቐለ ምስ ከድኩ ኣብቲ ዝሰርሐሉ ቦታ ዝኾነ መሓዛይ እኒሀ። ሕዚ በቃ ኣብ ስራሕ ክንውዕል ከለና ካብ ስራሕ ናብ ምሳሕ ሰዓት ንኸድ፣ ሓቢርና ንመስሕ፣ ሓቢርና ንቆርስ፣ ዝኾነ ነገራት ሲ ሓቢርና ኢና ምስቲ ቆልዓ። ናብ ዝኾነት ቆልዓ እኒሀ ክወስደካ እንዳ ሻሂ ገለ ይብለኒ። ዝኾነ ሰንበት ከፍ ኢልና ኣብ ገዛስ ካብኡ ንኺድ እንዳ ሻሂ እስኪ ዝኾነት ቆልዓ እኒሀ ክወስደካ ኢሉ ይወስደኒ እሞ ናብዛ ቆልዓ ንኸይድ። ምስ ከድና ኣብኡ ሻሂ ቡና ገለ ገለ እናተባሃልና ኣፋሊጥኒ። እቲ ዓርከይ እውን ይፈልጣ ጸኒሑ ብቕድሚኡ ኣፋሊጥኒ፣ ተፋሊጥና። ድሕሪኡ በቃ ሓደ ሓደ ግዜ ካብ ስራሕ ወጻኢ ክንኮን ከለና ንኸይድ። ናብዛ ቆልዓ ጽቡቕ ርክብ ብሰላምታ በዚ ዓርከይ ምስ ኣፋለጠና ጽቡቕ ቅርርብ ነይርና ምስታ ቆልዓ። ቅርርብናስ እናዛየደ ኸይዱ ማለት እዩ። ካብኡ እናዛየደ ብዝኸደ ቁጽሪ ያው ድሕሪ ዓመታት ኣቑጺሩ ማለት እዩ። 2 ዓመት ገለ ገይሩ። ድሕሪ 2 ዓመት ግን እዛ ቆልዓ ይፈትዋ እሞ ፍቕራዊ ሕቶ የቕርበላ። ፍቕራዊ ሕቶ ምስ ኣቕረብኩላ እዛ ቆልዓ እውን ገጸ በለትንን ገጸ የኸለትንን እሺ ኢላ ትቕበለኒ። ምስ ተቐበለትኒ ድሕሪ ተወሰነ ኣዋርሕ ሓቢርና ምንባር ንጅምር። ሓቢርና ምንባር ምስ ጀመርና ያው ድሕሪ 2 ወርሒ ገለ ሓቢርና ምስ ጸናሕና ጾታዊ ርክብ ንፈጽም እሞ ትጠንስ እዛ ቆልዓ። ምስ ጠነሰት እናበለ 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 ግዜ እናኸደ ግዜ ብዝወሰደ ቁፅሪ 3 ወርሒ 4 ወርሒ እናበለ ብዝቐፀለ ምስ ወለድኻ እባ ኣፋልጠኒ ትብለኒ። እሺ እስኪ በቃ ንእሽተን ፅንሕ ንበል እናበልኩ ኣነ እውን ግዜ የበልኩላን። ብስራሕ ምኽንያት ንፀንሕ እሞ ያው ከየፋለጥኩዋ ይፀንሕ። ካብኡ 5 ወርሒ ትኸውን። 5 ወርሓ ትኣክል እሞ ኣንታ ወደይ ተፋልጠኒ እንዲኻ፣ እንታይ ደኣ ዝኹለይ ዘረባ ክንደይ ሻዕ ድየ ክዛረበካ ትብለኒ። ካብኡ እሺ ኢለ ከፋልጠኪ እየ እምበኣር ኢለ ሒዘያ ከድና ማዘር። ካብኡ መጀመርያ ግን ማዘር ብስልኪ ደዊለ ኣውጊዐ ከምዚ ከምዚ እኒሀ እሞ ከምዚ ከምዚ ዝኾነታት ኩሉ ነጊረያ እየ። ካብኡ ኣደይ ከዓ ደስ ኢልዋ ብደስታ ተቐቢላቶ ይወስዳ እሞ ኣብኡ እዩ እቲ ኩነታት ከቢድ ነገር ተፈጠረ። ማዘረይ ጓል መን ኢኺ? ጓል ከመይ ኢኺ? ኣዴኺ ኣቦኺ ገለ። እሺ ኣሕዋት፣ እዚ ቪድዮ ምረናዮ እዩ ማለት ብጣዕሚ እዩ ዝገርም። መጀመርያ ምስ ኣቦኾ ካብ ሓፍቱ ጥኒሱ ገለ ምስ በለስ ከምዚ ናፈለጡ ኣሕዋት ምዃኖም ናፈለጡ ዝገበርዎ ይመስል ነይሩ፣ ግን ብኣጋጣሚ እዩ ኣይፈለጣይ ነይሩ። ኣብ ዝኾነ ቦታ ተፋሊጦም ገለ ገለ ምስ ኣጥነሳ ግን ደሓረ ሓፍቲ ምዃና ፈሊጡ። ስለዚ እዚ ነገር ተሓሲቦም ዝገበርዎ ይኾነይ ብኣጋጣሚ ዝኾነ ነገር ስለ ዝኾነ ምንም ኣሜን ኢልካ ምቕባል እዩ። ብምቕጻል ከምዚ ዓይነት ሕማቕ ኣጋጣሚ ባዕሉ ፈጣሪ ይሓልየና ክብል ይደሊ። ንዕላል ክኾነናስ ሓደ መዓልቲ እኮ እዩ ኣብ ላፍቶ እኮ እዩ ኣብ ሚኪ ካፈሲ ሻሂ ንሰቲ ነይርና ኣብቲ ላዕሊ ኮይንና። ሕጂ ሃንደበት ሓንቲ ጓል ሽኩር መዓት ብኡ ትሓልፍ። እዋ እዛ ጓል እዚኣ ግድን ናምበር ቴሌፎና ክቕበል ኣለኒ ገለ ይብሎም ነቶም ኣዕሩኽተይ። ከይደ ናጎይኹ ወሪደ ካባይ ኣጸቢቓ ርሒቓ ነይራ ናጎይ ከዳ እሞኒ ሕጂ ሰላም ዝሓፍተይ ከመይ ኣለኺ ገለ ይብላ። ሶሪ ትግርኛ ኣልችልም ገለ ኢላትኒ። ኣሃ ኣምሕርኛ ዲኺ ገለ ኢለ እሞ ኤርትራዊት መስለች ነው ገለ ኢላ። ክንደይ ዳ ክትኩሪ ገለ ኢላ። ሁሉ ሰው እንደዚህ ይለኛል፣ ኤርትራዊት ነው የምትመስሊ፣ ደግሞ ኤርትራውያን በጣም ነው የምወዳት። ወይ ዘምሓርኛ ብሮ ኣረጋግዐዮ ጽናሕ። ገለ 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 ኢላትኒ ብዝኾነ ከምኡ ኢላትኒ። ሽዑ ዋ እሞ ጽቡቕ እምበረ ገለ ኢላ። ናዕለልና ናዕለልና እሞ ክፋንወኪ ዶ ገለ ኢላ። ሕራይ ኢላትኒ። ምስኣ ይኸደልኩም ተር ኢለ ይኸይድ። ሕጂ ኣብቲ ጥቓ ገዛ እስካዕ ኣብቲ ጥቓ ገዛ ኣብፂሐያ ኣብኡ ምስ ኣብፃሕኽዋ ናምበር ቴሌፎን ክበላ ሃብኒ ክንራኸብ ገለ ኢላ። ንዓይ እኳ ቴሌፎን የብለይን ግን ካብታ ድኳን ከይደ ፒሮ ከምፅእ እሞ ናምበር ቴሌፎንካ ትበኒ ገለ ኢላትኒ። እሺ ሕራይ ኢለያ። እሺ። ከይዳ ኣምፅያ ምስ ኣምፀት ናምበር ቴሌፎነይ ወሲዳታ። በቃ ኣነ ከዓ ሽዑ እናተሓጎስኩ ይኸይድ ይዓርብ። ምሸት ለይቲ ዋ መዓስ እየ ዝረኽባ እናበልኩ ብኣ ክሓስብ እስካዕ ዝርህፅ ኮይነ ተካለይ ሓዲረ ከይደቀስኩ ሓዲረ። ንጎ ለይቲ ሰዓት 8 ሽዑ ብናይ ካልእ ሰብ ገይራ ደዊላትለይ። ደዊላ ፀዊዓትኒ። ሽዑ ንጎ ተስኤ እናኸድኩ ንጎ ተስኤ ይፈልጥኒ ማዘር ናበይ ኢኻ ገለ ኢላትኒ። ቤተክርስትያን ተሳሊሙ ክመፅእ እየ ኢለያ። ዋ ሕራይ ገለ ኢላትኒ ከይደ ምስ ከድኩልኩም እታ ቆልዓ ረኺባትኒ። ናበይ ደኣ ንኺድ ኢላትኒ። እንድዒ ገለ ኢላስ ደሓን ባዕለይ ክወስደካ እየ ገለ ኢላትኒ። እናኸድና ከለናስ ሃንደበትሲ ትሓቑፈኒ። እዋ እዛ ጓል ደኣ ደሓን ድያ ኣብዚ ክሳደይ ትስዕመኒ። ተሓጒሰ በቲ ከዓ ፈሪሐ ካብ መዓስ ደኣ ቀልጢፋ ጌና ሌላ ዘየበልና ገለ ገለ ኢለ። ሽዑ ናብቲ ናይ ሻሂ ወሲዳስ ዘሎ መግቢ ትእዝዝ ዘሎ በቃ። ወይ ሓወይ። ዘሎ መግቢ ኣዚዛ ገለ መለስ። ሕጂ ኣነ ሽዑስ እምቧእ እዛ ጓል ደኣ ክንደይ ትፈጥና ገለ ኢለ ተኾልሰኒ ገለ መለ። ሽዑስ ሓንቲ በትሲ እንታይ ትብለኒ እስኪ ሓንቲ ግዜ ሞባይል ክድውል ኢላትኒ። እሺ ሕራይ ገለ ኢለያ ክድውል ኢላ ሕዝ ተብላ ናብቲ ደገ ውፅእ ኢላስ ሕጂ ኣነ ክድውል ኢላትኒ ደዊላ ተመሊሳ ካብኡ ጸኒሓ ሕጂ ትዕለኒ ተኾልሰኒ ገለገለ ነይራ ዝተሓቑፈኒ ትስዕመኒ ገለ ነይራ። ሃንደበት ሽዑስ ጽንሕ ምስ በልኩስ ጽንሕ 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 ምስ በልኩስ ኣብዚ ጥቓይ ሰብ ዘየለ ሞባይል ተበልካ ሞባይል ትመስል ኢዛ ከይዳ ቆልዓ። ወይ ሓወይ። ብኣገራ ቆልዓ ከይዳ ነቶም ሰብ ተሓተትክዎምስ እንታይ እስኪ ኢሎም ዋ ርኢናያ እንዲና ኣፍቃሪትካ መሲላትና እምበር ሞባይል ሒዛ ክትከይድ ኮላ ደኣ ርኢናያ እንዲና ሒዛታ ከይዳ ኢሎምኒ። ብኣገራ ከሪኣታ ከይዳ ሞባይል። ወይ ወራር። ንሕሉፍ ካብዚኦም ሰባት እዚኦም ተጠንቀቁ። እዚኦም ኣብ ኣዲስ ኣበባ ዘለኹም ካብ ከምዚአን ኣዋልድ ተጠንቀቁ። ከምዚ ከይገብራኹም ንዓይ ብጣዕሚ ዝሓወይ ማለት ንዕላል ክኾነናሲ ንዕላል ክኾነናስ እዚ ዕላል ይኾነ እዚ ዕላል ይኾነ እዚ ቁም ነገር ወግዒ ዝበፅሐካ መከራ ኢኻ ነጊርካና እኮ። ብቻ ዝበፅሐ በፂሑ እንድዩ፣ ግን ንኻልኦት ኣሕዋትና ተምሃሩ ተምሃሩ። ለይትፈልጥዋ ጓል ኣብ ሓንቲ መዓልቲ ስልክኻ ኢኻ ደገ ምስዳድ ማለት። እሺ ኣሕዋትና ሎማዓንቲ ቪድዮና ነዚ ይመስል ነይሩ። እሽካዕ ሕዝረኹም ሰባት ተሃሊኹም ብጣዕሚ እየ ዝፈትየኩም፣ ብጣዕሚ እየ ዘኽብረኩም። ቀፃሊ ብኻሊእ ቪድዮ እሽካዕ ንጋነ። መችኹም።